ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ማህረት ናይ ክርስቶስ ምስኩልኹም አናሃኹም ሰላሐዲኒ ዝንዝበለ ጸማዓልት ዝበለ ጸቃል ንካፈለሉ ፕሮግራም ናይ ሎም ድማ ነዝማዓልት ዝኾን ናይ ህይወት ቃል ሓቢርና ንካፈሊና ምስክርነት ዘለኩን ኩሉ ግዜ ወይ ብቴሌፎን ወይ ብናትና ፌስቡክ ወይ ድማ ኣብዚ ኮመንት ብምጽሓፍ ምስክርነትኩም ንገሩና ይኹም ኢየሱስ ንዘለዓለም ጎይታ እዩ ሎም ንካፈሎ ቃል እግዚአብሔር ዝርስቱ ህዝቢ ዝብል እዩ ኣሕዋት እግዚኣብሔር ዝርስቱ ህዝቢ ኣምላኽ ዝኣክል ርስትኻ ክኸውን ንእግዚኣብሔር ዝኣክል ውራሲኡ ክትከውን ብጣዕሚ ካብ ኣእምሮ ዝሓለፈ ፍልጠት እዚ ሓደ ነገር ክነግረኩም ኩሉ ከም መጠን ርስቱ እዩ ደህፍትም ኩሉ ከም መጠን ርስቱ እዩ ግዝኣቱ ህዝቢ ኣምላኽ ድማ ከም መጠን ርስቱ ግዝኣቱ እግዚኣብሔር እዩ ህዝቢ ኣምላኽ ድማ ከም መጠን ርስቱ ሃፍታም እዩ ርኢኹም ኣሕዋት ኣብ ምድሪ ኣሎ ዝበሃል ሃፍትታት ወረስቲ ክህልዎ ይኽእሉ እዮም ግን ካብዚ ዝሓለፈ ነቲ ኣብ ምድሪ ኣሎ ዝበሃል ኩሉ ጀማሪ እዩ እግዚኣብሔር ናይ ህዝቡ ርስቲ እዩ ኣምላኽ ባዕሉስ ርስቲ ህዝቡ እዩ ህዝቢ ኣምላኽ ድማ ወራሲ ኣምላኽ እዩ ወራሲ ገንዘብ ዛ ምድሪ ይበልኩን ወራሲ ሃፍቲ ይበልኩን ወራሲ ናይዚ ምድሪ እዚ ንግስነት ኣይበልኩን ኖ እዚ ብጣዕሚ ቀሊል እዩ ንህዝቢ ኣምላኽ ካብዚ ዝሓለፈ ግን ወራሲ ኣምላኽ እዩ ህዝቢ ኣምላኽ መፅሓፍ ቅዱስ ኣብ ሮሜ ምዕራፍ 8 ከምዚ ይብል ጥቕሲ 16 ውሉድ ኣምላኽ ምዃንና ከዓ እቲ መንፈስ ባዕሉ ምስ መንፈስና ኮይኑ ይምስክር ኮይኑ ዝምስክር ውሉድ ካብ ኮናኸ ወረስቲ ድማ ኢና ንኣምላኽ ወረስቱ ንክርስቶስ መዋርስቲ ኢና ምስኡ ሓሳረ መከራ ተፀገብና ምስኡ እውን ክንከብር ኢና ዝገርም እዩ ውሉድ ኣብ ቤት ናይ ምውራስ መሰል ኣለዎ ውሉድ ናይ ምውራስ መሰል ኣለዎ ኩሉ ውሉድ ከም መጠን ሃፍቲ ወላዲኡ ክወርስ ኽእል እዩ ህዝቢ ኣምላኽ ድማ ውሉድ ኣምላኽ ስለ ዝኾነ ከም መጠን ሃፍቲ ብኡ ወራሲ እዩ ህዝቢ ኣምላኽ ናይ ምውራስ ብኣምላኽ መሰል ኣለዎ እቲ ዘገርመኩም ግን ናይ ህዝቢ ኣምላኽ ርስቲ እግዚኣብሔር ባዕሉ ምዃኑ እዩ ናይ ህዝቢ ኣምላኽ ርስቲ እግዚኣብሔር ባዕሉ ምዃኑ እዩ ኣይገርመኩምን ውሉድ ካብ ወላዲ ክወርስ ከሎ ምስ ወረሰ እቲ ውርሻ ከም ናቱ ኢሉ ቁፀር ምክንያቱ ዝወረስካዮ ዘበለ ናትካ ናይ ምዃን ምሉእ ፍቓድ ኣለካ ህዝቢ ኣምላኽ ድማ ኣምላኽ ብፍታው ወራሲኡ ዝገበሮ ህዝቢ እዩ ንክርስቶስ መዋርስቲ ኢሉ ንኣምላኽ ግን ወረስቱ ኢሉና ንክርስቶስ ዝወረሶ ውርሻ ምስኡ ኣነ ንስኹምን ወሪስና ኢና ኣብ ክርስቶስ ኮይናስ ርስቲ ክርስቶስ ርስትና ኮይኑ እዩ ማይ ጂሰስ ርአይ ኣሕዋት ክሳዕ ክንዲዚ ምዃንና እንተ ደኣ ተረዲእና ኣብ ምድሪ ዘድልየና ነገር ወላ ሓደ የለን ንምንታይ ተደ ኢልኩም ውን ኩሉ እቲ ዘድልየና ኣብ ኢድና እዩ ዘሎ ፅሑፍ ክዛረብ ከሎ ኩሉ ናትኩም ኢሉና ኣይገርመኩምን ኣዒንትና ብዝተኸፍተ መጠን እንልምኖ ናትና ምዃኑ ክበርሀልና እዩ ምክንያቱ ኖን ናይዛ ምድሪ ነገር እቲ ነዛ ምድሪ ዘምፀአ ኣብ ሰማይ ዝገዝእ ኣብ ምድሪ ዝገዝእ ኣምላኽ እኳ ርስትና ኮይኑ እዩ ኣቱም ኣሕዋት እዚ ህዝቢ እዚ ፍሉይ ህዝቢ እዩ እዚ ህዝቢ እዚ ብእምሮ ሰብ ዘይብፃሕ ህዝቢ እዩ እዚ ህዝቢ ዝቐሊል ህዝቢ ይኮነን እዚ ህዝቢ ንርእሱ ኸማን ብትኽክል ዘይፈለጠ ህዝቢ እዩ ንምንታይ ተደኣኢልኩምኒ ህዝቢ ኣምላኽ ክብረቱን ርስቱን ካብ እምሮ ሰብ ዝሓለፈ እዩ ናይ ህዝቢ ኣምላኽ ርስትን ማንነትን ክትፈልጦ እንተደሊኻ ኣምላኽ ጥራሕ ክገልፀልካ ዝኽእል ብእምሮ ሰብ ከምዚ ኢልካ ክፍለጥ ዘይክእል ህዝቢ ኣብ ምድሪ መን እዩ ህዝቢ ኣምላኽ ዋው ስለዚ ካብዚ ህዝቢ ሓደ ንስኹም ምዃንኩም ደስ ይበልኩም ንስኹም ማለት ብእምሮ ሰብን ብፍልጠት ሰብን በቲ ኣብ ምድሪ ኣሎ ዝበሃል መመራመሪ ተመርሚርኩም ክትብፅሑ ክትርከቡ ዘይትኽእሉ ብዲቫይን ናውለጅ ብዲቫይን ረቨለሽን ጥራሕ ትብፅሑ እቲ መንፈስ እንተ ዘይገሊፁልካ ነዚ ህዝቢ እዚ ክትፈልጦ ኣሸጋሪ እዩ ምክንያቱ እዚ ህዝቢ ካብ ኣእምሮ ሰብ ዝሓለፈ ኣዝዩ ዓብርስቲ ዘለዎ ህዝቢ እዩ እስከ ካብ ሎሚ ንምድሪ ከም ወራሲ እግዚኣብሔር ኮንካ ምርጋጥ ጀምረ ከም ብሕጂ ገለ ነገር ድፅበ ዘይኮነስ ከም ኩሉ እትደልዮ ኣብ ኢድካ ዘሎ ሰብ ኮንካ ንምድሪ ርገፃ ብሓቂ ከምኡ ምዃንካ ሽዑ ንርእስኻ ክትረኽባ ኢኻ ህዝቢ ኣምላኽ ብሕጂ ምንም ደድልዮ ነገር የብሉን ኩሉ ዘድልዮ ኣብ ኢዱ ዝኣተዎ እግዚኣብሔር ዝርስቱ ህዝቢ እዩ ሎሚ ደስ ይበልኩም ኣምላኸይ ክፍሊ ርስተ ይበሉ ኣምላኸይ ክፍሊ ርስተ ይበሉ ኣብ ህይወት ዘድልየኒ ኩሉ መሊእኒ ይበሉ ክርስቶስ ምልኣተ ይበሉ ንሱ በሉ ልዕሊ ሕልቅነትን ስልጣናትን ይበሉ ኣነ ድማ በሉ ብኡ ተመሊአ ኣለኹ በሉ ደስ ይበልኩም በቲ ልዕሊ ኩሉ ዝኾነ ክርስቶስ በቲ ምልኣት ኩሉ ዝኾነ ክርስቶስ ዝተመልአ ህዝቢ ህዝቢ ኣምላኽ እዩ እዚ ህዝቢ እዚ
ተራ ህዝብ ጌኩን ከት ወስዶ አይኮነን ሻሎም ስለዚህ ሎሚ ንጎይታና ኢየሱስ ክርስቶስ አብይወትኩም ወሲንኩም ከትቀበሉ እትደልዩ እታአቡ ዘላ ናይዘል ዓለም ህይወት ከትቀበሉ እትደልዩ እዛ ጸሎት እዚአ ጸልዩ እግዚአብሔር አቦ ስለወድኸ ኢየሱስ ክርስቶስ የመስክነካ አለሁ ያአምን አለሁ ኢየሱስ ክርስቶስ ስለ ኃጢአቴ ከምድ ተሰቀለ እደ ኃጢአቴ ከፊሉ ከምዝፈጸሞ ስለይ ከምዝሞተ ብሳልሰይቲ መዓልቲ ኣምላኽ ካብ ምውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጐይታ እዩ ኢየሱስ ክርስቶስ ኣምላኸይ መድሓንየይን እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ ኣሜን እዚኣ ጸሎት ድጸለኹም ብጣዕሚ እኳ ሓጐሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ይኹም ሰድለየኩም ሓገዝ ክንለኸልኩም ኢና ሻሎም